ሰላም ዝኸበርኩም ኣብ ርሑቕን ቀረባን ኮይንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ እንዳገበርኩ፣ ንሎሚ ድማ ብዘይ እንቋቑሖ ትስራሕ ፈኳስን ቀላልን ጥዕምቲ ኣሰራርሓ ኬክ እየ ሒዘልኩም መጽየ ዘለኹ። ስጋብ መወዳእታ ምሳይ ጸንሑ። ቅድሚኡ ግን ነዛ ቪድዮ ሓደሽቲ ዝኾንኩም ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም። መጀመርያ ኩሉ ግዜ ቅድሚ ኬክ ምስራሕ ምጅማርና ኣቐዲምና ፎርኖ ክንውልዕ ኢና። ስጋብ ነዳልዎ ክረስነልና መታን። ነዛ ጥዕምቲ ኬክ ንምስራሕ ድማ መጀመርያ ኣብ ሸሓኒ ሓደ ኩባያ ጸባ ከድልየኒ እዩ። ምስኡ ድማ ሓደ ኩባያ ርብዒ ጎደል ሽኮር ክጥቀም እየ። እቲ ሽኮር ኣብቲ ጸባ ከነሕቅቆ ኢና። ኣጸቢቑ ክሓቅቕ ኣለዎ፣ ድምፁ ስጋብ ዝጠፍኣልና ማለት እዩ። ኣብዚ ፈሳሲ ጸባ ኢና ክንጥቀም። ፈሳሲ ጸባ እንተዘይብልና ድማ ክልተ ማንካ ጸባ ፓውደር ማለት ኒዶ ብሓደ ኩባያ ማይ ጌርና በጽቢጽና ክንጥቀም ንኽእል ኢና። እቲ ሽኮር ኣጸቢቑ ምሕቃቑ ኣረጋጊጽና ድማ ዘይቲ ከነእትወሉ ኢና። ሓደ ኩባያ ርብዒ ጎደል ዘይቲ ተጠቂመ ኣለኹ። ንኹሉ ድማ ብሓደ ከነወሃህዶ ኢና። ቀጺልና ድማ ነቲ ደረቕ ትሕዝቶታት ብሓደ ሓዋዊስና ነዳልዎ። ኣብ ካልእ ሸሓኒ ሓደ ኩባያን ፈረቓን ሓርጭ ከድልየኒ እዩ። ይነፍየ ኣለኹ። እዚ ድማ ኬክ ክንሰርሕ ከለና ከይዕንኩረና እዩ ዝሕግዘና። ምስኡ ድማ ሓደ ኩባያ ርብዒ ጎደል ካካው ፓውደር ምስ ሓደ ማንካ፣ ሙሉእ ማንካ ቤኪንግ ፓውደር ከድልየና እዩ። እዚ እውን ምስኡ ነፊና ከነዳልዎ ኢና። ነዚ ዘዳለናዮ ደረቕ ትሕዝቶታት ብሓደ ነፊና ኣዳሊና ድማ ናብቲ ፈሳሲ እንዳሓወስና በብቁሩብ እንዳእተና ብሓደ ከነወሃህዶ ክንጅምር ኢና። እንዳረኣና በብቁሩብ ሓርጭ እንዳእተና ኢና ክንልዕጥጦ። ሓርጭ ካብ ሓርጭ ስለ ዝፈላለይ ከይሓፍሰና ማለት እዩ። በብቁሩብ እንዳእተኹ ምስ ኣወሃሃድክዎ ከምቲ ዝደልዮ ዓይነት ከምዚ ዓይነት መፂለይ ኣሎ። ነዚ ድማ ነቲ ባዴላ ኣብ ፎርኖ ነእትዎ ባዴላና ጽቡቕ ጌርና ዘይቲ ለኺና ኣብኡ ገልቢጥና ኣብ ዝረሰነ ፎርኖ ኣብ 180 ዲግሪ ዋዒ ዘለዎ ፎርኖ ማለት እዩ ኣእቲና ከነብስሎ ኢና። ከምዚ ጌርና ኬክና ኣብ ፎርኖ ኣእቲና ድማ ስጋብ ዝበስለልና ብላዕሊ መልከይ ዝኾነና ሶስ ናይ ቸኮላታ ከነዳሉ ኢና። ንዕኡ ንምስራሕ ድማ ከምዚ ዓይነት ናይ ኮሚደረ ዓሳራ ከድልየና እዩ። ነዛ ንሰርሓ ጥዕምቲ ናይ ቾክሌት ሶስ ንኽንሰርሕ ዘድልየና ነገራት ድማ ሓደ ኩባያ ጸባ ከድልየና እዩ። ፍርቂ ኩባያ ሽኮር ኣብዚ ክንውስኸሉ ወይ ከነጉድለሉ ንኽእል ኢና፣ ከም ምርጫና ማለት እዩ። ከምኡ እውን ርብዒ ኩባያ ዘይቲ ምስ ሰለስተ ማንካ ካካው ፓውደር ከድልየና እዩ። ነዘን ትሕዝቶታት እዚአን ድማ ብሓደ ሓዋዊስና ንሓደ 5 ደቂቕ ዝኸውን ክንሃርሞ ኢና፣ ስጋብ ዝሓፍሰልና። ነዚ ድማ ከየቋረጽና ን5 ደቂቕ ዝኣክል ወይ ካብኡ ንላዕሊ ክንሃርሞ ኢና፣ ኣጸቢቑ ስጋብ ዝሓፍሰልና ማለት እዩ። 5 ደቂቕ ዝኣክል ኣብ ዓሳራ ምስ ተጣሕነ ወይ ምስ ተሃረመ ድማ ሓፊሱ ከምዚ ዓይነት መጺለይ ኣሎ። እዚ ድማ ኣዝዩ ጥዑም ሶስ እዩ ዝመጸልና። ከምዚ ካብ ደገ ንገዝኦ ጣዕሙ ብጣዕሚ ጥዑም እዩ። ከምዚ ጌርና ሰሪሕና ኣዳሊና ድማ ንዝኾነ ሓለውያት ክንጥቀመሉ ንኽእል ኢና። ኣብዚ ድማ ኬክና በሲላ ካብ ፎርኖ ኣውፂአ ኣለኹ። ን40 ደቂቕ ዝኸውን ምስ ኣብሰልናያ ከምዚ መፂኣትልና ኣላ። ከምዚ ንሪኣ ዘለና ብጣዕሚ ጽብቕቲ ፎኳስ መፂኣትለይ ኣላ፣ ማሻኣላህ። ከምዚ ገይረ ገልቢጠ ድማ ብናይ ስኒ መሰቕሰቒ ገይረ ክፍት ክፍት ከብለሉ እየ፣ ነቲ ሶስ ብላዕሊ ስለ ነፍስሰሉ። ከምዚ ጌርና ወላ ብኻራ ብፋርኬታ ጌርና ብዝኾነ ንንእሽተይ ክፍት ክፍት ኣቢልና ነቲ ዘዳለናዮ ሶስ ብውዕዩ ከሎ ብላዕሊ ከፍስሰሉ እየ፣ ስቲ ከብሎ መታን። ሶስ ብላዕሊ ምስ ኣፍሰስክዎ ከምዚ መፂለይ ኣሎ። ብጣዕሚ ደስ ትብል ኬክ እያ፣ ጣዕማ እውን ብጣዕሚ ጥዕምቲ ኮይናትለይ ኣላ። ከምዚ ጌርክን ፈትና ኢኽን፣ ብፍላይ ድማ ንቆልዑት ብጣዕሚ ክፈትውዋ እዮም። እዛ ናይ ሎሚ ኬክ ንእንቋቑሖ ዘይሰማምዑ ወይ ሓሳስያ ዝገብረሉ ጠቓሚት እያ ኢለ እየ ሰሪሐያ። ከምዚኣ ጌርክን ፈትና ኢኽን፣ ክትፈትውኣ ድማ ተስፋ ይገብር። ብኸምዚ ድማ ኣብ መወዳእታ ናይዛ ቪድዮ ይበፂሐ ኣለኹ። ላይክ ኣይትረስዓ ኢኽን፣ ኣብ ኩሉ ንኽትበፅሕ ኩሉ ክጥቀመላ ድማ ሼር ክትገብርኣ የዘኻኽረክን። ናይ ሎሚ ቪድዮ እዚ እዩ ነይሩ። ኣብ ቀጻሊ ብተመሳሳሊ ንዓኹም ይጠቅም እዩ ዝበልክዎ ቪድዮ ሒዘ ስጋብ ዝመጸኩም ኣብ ዘለኹሞ ሰላም።